በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ዘይብርሃካ ጣውላ አብ ጉዕዞ ምንባር የእጋርካ ምስ እምኒ ከይጋጮ ሚዛንካ ክምክንቲት ከይፈኩስ ክብርካ ከምጨው ከይሓስር ርእሰ ምትእምማንካ ከም መንደቕ ከይፈርስ ተደሊኻ ከብድኻ ተቋጻጸር ከምኡ ድማ ንሕርቃንካን መልሓስካን ኣደቀስ ኩሉ ግዜ ክብርኻን ክብሪ ካልኦትን ኣብዝትን ክፍ ጣውላ ኮፍ ኣይትበል። ወላ እቲ ጣውላ ክቡር መግቢ መስተ ብዙሕ ስሓቕ ይሃለዎ ብዘይ የገድስ እንተ ደኣ ክብርኻን ክብሪ ካልኦትን ዘተንክፍቲ ኮይኑ ረሓቐሉ። እዚ ፍቕሪ ኸይመስለካ ጥፋኣት እዩ። ብዛዕባ መግቢ መስተ ፓርቲ ኣዝዩ ዘገድስ እዚ ስጋውን ዓለማውን ፍቕሪ እዩ። ነዚ ድማ ሃዋርያ ቅዱስ ጳውሎስ ኣምላኾም ከብዶም እዩ ነብሮም ድማ ክብሮም እዩ ዝበለ። ናይዞም ፍቕሪ ዝገልጽ ብብልዒ ብመስተ ብዕንደራ ንገዛእ ነብሶምን ንቐረብቶምን ብዝሃስ እዩ። እቲ ዝሕዝን ከምዚ ዓይነት ፍቕሪ ምስ እግዚኣብሔር ምስ ሕልንኦም ምስ ሓቂ ዝጻረር ናይ ምሰል ፍቕሪ ምዃኑ እዩ። ጣውልኦም ዕሽነት ዘለዎ ስሓቕ ምጥቓዕ የእዳው ልዕል ዓቐን መስተ ዘይእርኑብ ጠባይን ባህርን ዝዓሰሎ ቋይቓ ዝዓብለሎ ንጽባሒቱ ጣዕሳን ውርደትን ዝበዝሖ እዩ። ስለዚ ካብ ከምዚ ዓይነት ፍቕርን ቅርርብን ርሓቕ። ሓቀኛ ፍቕሪ ትሕዝቶ ይጥምትን እዩ። ሓቀኛ ፍቕሪ ጽቡቕ ባህርን ጠባይን እዩ ዝጥምት። እዚ ጥራሕ ዘይኮነ ኩሉ ግዜ ንቑኑዕ ነገር ዘተባብዕ እዩ። እዚ ዓይነት ፍቕሪ ምስሉይነትን ጥበራን ዘይብሉ ዝኾነ ምስምስን ዝኾነ ጸይቅነትን ክፍኣትን ዘይብሉ መወዳድርቲ ዘይብሉ እዩ። እዚ ጥራሕ ዘይኮነ ምስ ኩሉ ጽቡቕ ከማኽብሮት ምትሕልላይ ግልውጽነት እሙንነት ናብ ጽቡቕ ነገር ዘተባብዕ ድሌትን ዝሓቖፈን ሰባብ ክንዲ ብጻዩ ንህይወቱ ከበጁ ካብዚ ዝዓቢ ፍቕሪ የለን ንዝብል ቃል ኣምላኽ እውን ዝመስል እዩ። ሓደ ካብ ዓበይቲ ኣሌክሳንደር ዓቢ ከምዚ ይብል፣ ልዕሊ ንኽቡር ብልዕን መስተን ምግዛእ ዝዓቢ ባርነት የለን። ልዕሊ ንሕልናን ነብሰ ምግታእን ምግዛእ ዝዓቢ ንግስነት የለን ይብል። ትፈልጥ ክበልዕን ክሰትን ናብ ሰብ ዝቐርብ ልክዕ ከም ስጋ ዝረኣየ ከልቢ ጭርኡ ነስነስ ዘብል ምዃኑ ከም ሰብ ልቦናይ ኣተሓሳስባይ መንፈሳውነተይ ጽቡቕ ልማደይ ክዕባብ ዝኽእል ጣውላ እምበር ልቦናይ ኣተሓሳስባይ መንፈሳውነተይ ጽቡቕ ልማደይ ክዕኑ ኣብ ዝኽእል ጣውላ ኮፍ ክብል ኣይደልን የብል። ብዙሕ ሰብ ኮፍ ክብሎ ኸሎ ካብ ዝኾፍ ዝበሎ እንታይ እየ ክኸስብ ኢሉ ክሓስብ ኣለዎ። ሻሃንስተ ኣብ ከምዚ ቦታ ክዕድመካ ጥራሕ ስለ ዝተባሃርካ ሕራይ ትበል። ብቐዳምነት ክቡር ግዜኻ ስለ እትህብ ዘለኻ ካብቲ ሻህን ብልዕን ክቡር ሞልን ቦታን ውፅእ ኢልካ ካብዚ ዕድመ እንታይ ክኸስብ ክትብል ኣለካ። እንተ ንስለ ሻህ ክትሰትን ክትበልዕን ክቡር ቦታን ሞልን ጥራሕ ክትርኢ ግዜኻን ገንዘብካን ኣይተጥፍእ። ኩሉ ግዜ ዝኾነ ነገር ክትገብር ከለኻ እግዚኣብሔር ናብዚ ቦታ ምሳይ ይኸይዶ ቃል ኣምላኽን ሕልናይን ይሰማምዕዎ ዶ ግዜይን ገንዘበይን ከጥፍኣሉ ይግብኦ ዶ ኣብ መወዳእታ እንታይ ውፅኢት እየ ክኽህበኒ ኢልካ ወትሩ ሕሰብ። ስለዚ ኣብዚ ዓለም ንወዲ ሰብ ልዕሊ ገዛእ ነብሱን ሕልንኡን ምቕሻዕ ክሃስዮ ዝኽእል የለን። እቲ ምንታይ ንሓሶትን ጥበራን ማለት ፌክ ዝኾኑ ነገራት ይጎድኡኻን ከምኡ ንኽትባሳጮ ንኽትጭንቕ ምኽንያት ይኾንኻን እዮም። ንሓሶት ስሓ፣ ንሓሶት መብፅዓ፣ ንሓሶት ቅርርብ፣ ንሓሶት ቃላት፣ ንሓሶት ፍቕሪ፣ ንሓሶት ዕርክነት ወዘተ ነዚኦም ነገር ኣቋርጾምን ግዜኻ ይተጥፋኣሎምን። ሽዑኡ ካብ ብዙሕ ብስጭትን ጭንቀትን ተስፋ ምቑራፅን ክትርሕቕ ኢኻ። ከምኡውን ካብ ብዙሕ ሕስረት ጣዕሳ ፅልኢ ነብሰ ጽልኣት ንዕቐት ክትልቀቕ ኢኻ። ካብ ብዙሕ ሕማቕ ዝሕልወካን ናይ ብሓቂ ሓጎስ ዝህበካን ዝኾነ ተግባራትካ ብሓቂ ብቕንዕና ብእሙንነትን ግልጽነትን ብፍቕሪ ምስ ተተግብሮም ጥራይ ምዃኑ ኣይትረስዕ። እመነኒ ካብ ሕሶም ዘለዎ ምንባር
ካብ ኣብ ልቢ ዝኣተወ ጋሂ ካብ ጽላለ ናይ ኣእምሮ ካብ ስንክልና ኣካላት ከም ምጽማም ምዕዋር ወዘተ ዝኣመሰሉ ናይ ሓሶት ምንባር ናይ ሓሶት ቅርርብ ናይ ሓሶት ሰሓቕ ናይ ሓሶት ቃልን መብፅዓን ወዘተ ኣዝዩ ይኸፍእ። ኣነ ዝገርመኒ ነገር ኣሎ። ስለምንታይ ሰባት ናብ ካልእ ህይወት ንኽኣት ካልኦት ክመስሉ ይደልዩ እዩ? እዚ ማለት ክቐርቡኻ ተደልዮም ክንዲንሶም መሲሎም ዝቐርቡኻ ካልኦት መሲሎም ክቐርቡኻ ይፍትኑ ምዃኖም እዩ። ካብዘይ ንስኻ መሲልካ ቐሪብካዮ ዝቕበለካ፣ ንስኻ መሲልካ ቐሪብካዮ ዝርሕቐትካ ሰብ ብዝያዳ ንህይወትካ ብዙሕ ነገር ይጠቕማ። ዝጠቕመካ ንስኻ ምዃን ጥራይ እዩ። እቲ ምንታይ ጐይታናን ኣምላኽናን መድሓይናን ኢየሱስ ክርስቶስ እውን ንደቀ መዛሙርቱ ኣዝዩ ካብ ዘጠንቀቖም ሓደ ግብዝና ወይ ድማ ምስሉይነት እዩ። ቃል ኣምላኽ ከምዚ ይብል፣ ቅድሚ ኩሉ ካብ ማይ ብሑቕ ፈሪሳውያን ንሱ ድማ ግብዝና ርእስኹም ሓሉ እዩ ዝበሎም። ዘይ ንስኻ ምምሳል ልክዕ ከም ማይ ብሑቕ እዩ። እዚ ማለት ጥቕሚ የብሉን። ወሲኹ እውን ከምዚ ይብል፣ ግና ኸስውር ዘይቅላዕ ሕብኡ ንዘይፍለጥ የልዎን እዩ ዝበለ። ኣብርሃም ሊንከን እውን ንደቂ ሰባት ንቕሩብ ጊዜ ክተታልሎም ትኽእል ኢኻ፣ ንኹሉ ጊዜ ግን ኣይኮነን ይብል። ዝኾነ ዝተሰወረን ዝተሓብአን ሕማቕ ነገር ጊዜ ይቆልዖ ስለ ዝኾነ ሓቂ ነይሩ ቴለስቶን ሕማቕ ሰብ ግን ግና መታለልን ሓሳውን ከይትኸውን ክብል። እቲ ምንታይ ምትላልን ምሕሳውን ኮኔልካ ዝግበሩ ጌጋታት እዮም። ስለዚ ካብ ሓሳውን መታለልን ምዃን ሕማቕ ሰብ ምዃን ይበልፅ እዩ። መጽሓፍ ቅዱስ እውን ከምዚ ዝብል ኣብ መዝሙር ዳዊት ምዕራፍ ሓደ ከምዚ ይብል፣ ብምኽሪ ረሲኣን ዘይመላለስ ኣብ መንገዲ ሓጣኣን ከዓ ዘይቀውም ኣብ መንበር መላገፅቲ ድማ ዘይቅመጥ ብሕጊ እግዚኣብሔር ደኣ ዝፍሳሕ ነቲ ሕጉን ለይትን መዓልትን ዝመራመሮ ሰብሲ ብፁእ እዩ። ንሱ ከምታ ፍሪኣ በቢ ግዜኣ እትህብ ቈጽላ ኸዓ ዘይረግፍ ኣብ ወሰን መሓዝማይ እተተኽለት ኦም ይኸውን ዝገብሮ ዅሉውን ይሰልጦ። እቶም ረሲኣነ ከምቲ ንፋስ ዝብትኖ ብቕቡቕ እዮም እምበር ከምዚ ይኮኑን። ንመንገዲ ጻድቃንሲ እግዚኣብሔር ይፈልጣ እዩ፣ መንገዲ ረሲኣን ግና ክትጠፍእ እያ እሞ። ስለዚ ረሲኣን ኣብ ፍርዲ ሓጣኣን እውን ኣብ ማሕበር ጻድቃን ኣይክቖምን እዮም ይብለና። ኣብ መዝሙር ምዕራፍ 12 እውን ከምዚ ይብል፣ ወ እግዚኣብሔር ደጊ ሰብ ተሳኢኑ ካብ ማእከል ደቂ ሰብ እውን እሙናት ጠፊኦም እሞ ኣድሕን። ነፍሲ ወከፎም ምስ ብፃዩ ሓሶት ይዛረብ፣ ብዘቀባጥር ከንፈርን ብኽልተ ልብን ይዛረቡ ኣለዉ። እግዚኣብሔር ንዅላተን መቀባጥርቲ ከናፍርን ነቲ ዓቡይ ነገር እትትዛረብ መልሓስን ነቶም ሳላ መልሓስና ንብርታ ኣሎና ክናፍርና ናትና እየን መን እዩ ከጐይታና ዝብሉን ክምንቅሶም እዩ። ስለ ምግፋዕ ጥቑዓትን ስለ ልቕሶ መሳኪንን ሕጂ ክትንስእ ነቲ ዝናፍቖ እውን ምድሓን ከምፅኣሉ እየ ይብል እግዚኣብሔር። ቃላት እግዚኣብሔር ጽሩይ ቃላት እዩ። ብመምከኽ መሬት ዝጸርየ ሸውዓተ ሰዓት ተኸልዐ ብሩር እዩ። ከምዚ ኢልካ እውን እምንቱ ካብ ኣምላኽ ግለጽ እሞ እግዚኣብሔር ድማ ክጥምተካ እዩ። መዝሙር ዳዊት ምዕራፍ 16 ኦ ኣምላኽ ብኣኻ እውከል ኣለኹ እሞ ሓልወኒ። ንእግዚኣብሔር ንስኻ ጐይታ ኢኻ፣ ብዘይ ንስኻ ሰና የብለይን ኢለዮ። ኣብ ምድሪ ዘለዉ ቅዱሳን ንሳቶም ክቡራን እዮም፣ ባህገይ ኩሉ ኣባታቶም እዩ ዘሎ በልኩ። ጻዕርእቶም ናብ ካልኦት ዝጐዩ ክበዝሕ እዩ፣ ናይ ደመ መስዋዕቲ መስቲኦም ኣይክስዋእን፣ ንስሞም ከዓ ብኸናፍረይ ኣይከውስእን እየ። እግዚኣብሔርሲ ክፍሊ ርስተይን ጽዋዐይን እዩ፣ ነቲ ብዕጻ ዝበጽሓኒ ተጽንዖ ንስኻ ኢኻ። ኣባህ ዘብል ቦታ ዕጻ በጺሑኒ፣ ኧረ ጽቡቕ ርስቲ መጺኡኒ። ነቲ ዝምዕደኒ እግዚኣብሔር እባርኾ ኣለኹ፣ ብለይቲ እኳ ኰላሊተይ ይምህራን እየን። ንእግዚኣብሔር ኩሉ ጊዜ ኣብ ቅድሜ ገይረዮ፣ ብየማነይ ስለ ዝኾነ ኣይክናወፅን እየ። ነፍሰይ ኣብ ሲኦል ኣይትሐድጋን፣ ቅዱስካ እውን ጥፍኣት ክርኢ ኣይትፈቅድ ኢኻ እሞ። ስለዚ ልበ ይሕጐስ፣
كبري علل يبل سقاي وناب صنع كحتريو نمنقد هيوت تحبرني اب كلمه جسكا نحاغو صقاب اب يمانا يكون نزل عالم بصنا الله كبرني غزي ابيهر يخون ولا اكوان غزا نفسخا بمستير تزاربا قالاتكا اب سماي مرمر مخانون كنا ايترس سبحات لغزي ابيهر ولولاريتو دنجل ولمسقلو كبر امين.